ዋና ዘይብሉ ሰብ ኣይረኣካን 100,000 እንተረኸብካስ። ሲልካ ግን ዓጭቕነን ኣለኻ። ኩሉ ሰብ ግን ብኣኻ እዩ ዝዛረብ ዘሎ ተትሰምዕ። Well, I want the money. Well, if it's not yours and it doesn't belong to you, you can't have it. እንታይ ደኣ እዚ ሓበሻ ድመስል ኣደይ? ሓበሻዊ። ዊንታ! ዊንታ! ናይ ብሓቂ ዲኻ ከምዚ ከተርእየኒ ከምዚ ኩሉ ባህሊ? ሕጂ ኣሜሪካ ዝኣተኹ ኮይኑ ተሰሚዕኒ። እዚኣ ክፍትና ኣለኒ። ንማንም ሰብ ከይትቕበል። ሕራይ ኣይቅበልን እየ ዋን። ወይ፣ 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 ኣደነዋ። ቁሪ ኣሎ፣ ንፋስ ኣሎ፣ ብዙሕ ነገር ስለ ዘሎ። በጃኻ ቀስ ኢልካ ንገረኒ። ትፈልጥን ፈረቓን፣ ትፈልጥን ፈረቓን እብለኪ ኣለኹ። እንታይ ኮንኩ ዘይትፈልጥ? 150,000፣ 150,000 ዶ ካብ ሰብ ልቃሕ?